ወለዶ 27 ዓመት ብጣዕሚ እየን ተነፂለን እተን ኣንስቶም። እተን ተጋሩ እየን ካብ ኣምሓሩ ወሊደን። እተን ደቂ ኣንስትዮ ኣምሓሩ ካብ ትግራዋይ ብዙሕ ኣይኮናን። ሕጂ ብጣዕሚ እየን ተነፂለን። ብጣዕሚ እዩ በቃ ኩናት ኣብ ገዛ፣ ኩናት ኣብ ውላድ፣ ኩናት ኣብ ዘርኢ፣ ሓዳር ላዕሊ ምስ በፅሐ ይፈርስ። ወዲ ዓድኻ ግን ዝበለፀ ነገር እዩ። ኣብ ሃገራውነትካ ትራኸብ። እንተተባእስካ እውን ዓድኻ እቲ ከባቢኻ ኣሎ። ፀገም የብሉን። ንእሽተይ እዩ ትባእሲ። ሕጂ እዚ ኩሉ ሰብ ዝፈልጦ እዩ። ዘረባ ኖ ኣነስ ከምኡ ክገብር እየ እንተኢልኩ ሓደ ሰብ ከዓ እኹል ሰብ እዩ። ከምኣ ትገብር ከምዚ ይገብረካ እየ ትብሎን ኢኻ። ነይረካ እንዶ ሰናይ። ፅንሕ እስከ ፍሎሪዳ ሓንቲ ዘረባ ክንዛረብ። ሓንሳብ ፅንሕ ነይረካ ሰናይ። እንትዛረብና እንታይ ነገርና? ንሕና ማለት ኦኬ፣ ሕጂ ኣነ ሲንግል ኣይኮንኩ ማለት ዝወለድኩ ሰብ እየ። ኦኬ፣ ኣደ እየ። ረዲካ ኣሎ። ካብ ኤርትራዊ ኢኻ ወሊደ፣ ካብ ወዲ ኣስመራ ማለት እዩ። ኣብዚ ሰዓት እዚ ግን ንሱ ኣበይ ኣሎ ወይ ስድርኡ ኣበይ ኣለዉ እንድሕር ኢልካ ኣይፈልጡናን እዮም፣ ኣይንፈልጦምን ኢና። ኣብ ስደት ስለ ዘለኹ ኣነ ማለት እዩ። ካብ ኤርትራዊ ወሊደ፣ ካብ ትግራዋይ ወሊደ፣ ላይክ ሓደ ዓይነት ካራክተር ዘለዎም ዓይነት ሰባት እዮም ክብለካ። ካብ ትግራዋይ እንድሕር ወሊደ፣ ድሓር እንድሕር ደኣ ተፈላለየ ወይ ተገዲፍኒ ገለ ማለት እዩ፣ ኣይፈልጦ ኣይፈልጠኒ፣ ተወዲኣ ነገር። ካብቲ ኤርትራዊ ወዲ ዓደይ ወሊደ ከዓኒ ሸንዲሕኒ ደኸደ ኣይፈልጠኪ ይፈልጠኒ። ኦንሊ ዘ ሴም ተርዲካኒ። እኳ ደኣ ከማኒ ካብ ንሓደ ትግራዋይ እንዳፍቀርካ ብፍቕሪ ግን ከዓ ወዲ ሃገር ይሕሸኒ ኤርትራዊ ኢልካ ብደይ ፍቕሪ ትገብሮ ነገር ወዲ ሃገርካ ንክኾነልካ ጥራሕ ኣነ ብ10 ኢድ ማለት እዩ ካብቲ ደፍቅሮ ናይጀርያዊ ድዩ ወላ ትግራዋይ ብደይገድስ ካብኡ ክኾነለይ እየ ዝመርፅ። ካብ ትግራዋይ ግን ካልእ ይሕሸኪ፣ ናይጀርያዊ፣ ሶማላዊ፣ ሱዳናዊ ይሕሸኪ። እሞ እንታይ ድዩ ትፀገም መሲልካ? ሶማል ክኾነለይ፣ ሶማል ይኹን ናይጀርያዊ ይኹን ፓኪስታን ይኹን ትግራዋይ ይኹን ብደይገድስ፣ ኣነ ድብለካ ዘለኹ ግን ነቲ ደፍቀርክዎ ሰብ ኢለካ። ንኣብነት ትግራዋይ ከፍቅር ኸእል፣ ሶማል ከፍቅር ኸእል፣ ፓኪስታን ይኹን ወላ ናይጀርያ ብደይገድስ፣ ፍቕሪ ሲ በቃ ዓጋት የብሉን እየ ድብለካ ዘለኹ ብሓፂሩ ማለት እዩ። ንመን ነፍቅር ንመን ኣይነፍቅርን ሲ ከምዚ ክንቆፃፀሮ ይንኽእል ኢና፣ ልቢ እዩ። ንማንም ሰብ ከነፍቅር ንኽእል ኢና። ወላ ኢቭን ኣብ መንገዲ ርኢኻዮ ወይ ተለማሚድካዮ ንዑ ገለ ከተፍቅሮ ትኽእል ኢኻ። እሱ ኦኬ፣ ፀገም ዘለዎ ኣይኮነን። ሕጅስ ከምዚ ምሻሎ ምጥር ኢልካ መፂኻ ጥራሕ ኣብቲ ናትካ ፖለቲካ ኣይትእትዎ። ፍሎሪዳ ከተፍቅሪ ደሊኺ ቅድሚ ሕጂ እውን ኣፍቂርኪ ዝኽልከለኪ እኮ የለን። ናትኪ ኣካይዳ እኮ እዩ። ከም ርእይቶ ኢና ንዛረብ ዘለና እምበር ዝኽልክለኪ እኮ የለን። መን እዩ ዝኽልክለኪ? ድላይ ክፍቅሪ። ከም ርእይቶ ግን ረርእይቶና ግን ኢና ንዛረብ ዘለና እምበር ቅድሚ ሕጂ ኣፍቂርኪ እንዲኺ መን ዝኽልክልኪ? ርእይቶና እስኪ ክንዛረብ ወዲ ግርማይ ሓንሳብ። ፍሎሪዳ ሕጂ እንታይ ይመስለኪ? ትግራዋይ ሓንሳብ ዋርሳይ ኣዛርብና። ሓንሳብ ኣዛርብና፣ ከይተዛረብና ምሲልና ኣዛርብና ሓንሳብ። ሕጂ ፍሎሪዳ ትግራዋይ እኮ ሰብ እኮ እዩ። ከፍቅርን ክፍቀርን እኮ ግድነት እኮ እዩ። እዚ ኣብኡ ይኮነን እቲ ዘረባ ዘሎ። ክፍቀርን ከፍቅርን ሲ ናይ ግድነት እዩ። ሰብ እኮ እዩ። ከመ በርኣያ ስላሴ ዝተወልደ ከመነ ሰብ እዩ። ኣብኡ ይኮነን ትሕቶ ዘሎ ግን ብዝኾነ ነገር ንዓኺ እንተ ደኣ ቀደም እኮ ይመርዓዉ ነይሮም እኮ እዮም ሰላም ኩሉ ግዜ ማለት እዩ። ዝኾነ ነገር ጠንቂ ዝመፅእ ግን ንዓኺ ኩሉ መዓልቲ ትትወልድዮ ቆልዓሲ ኣብ ክልቲኡ ነቲ ክትርኢ ኢኺ፣ ነቲ ገፅ ክትርኢ ኢኺ፣ ነቲ ሓደ ገፅ ክትርኢ ኢኺ። ኣብ መንጎ እንታይ ትኾኒ ኣለኺ ክትቃቐሪ። ኣብ ሓደ ዓዲ ዝወለድካዮ ኣብ ሓማሴን ይኹን ሰራየ ኣብ ኩሉ ግዛ ይኹን ዝወለድካዮ ግን ኦረዲ ኤርትራዊ እዩ፣ ምሳኺ ሓውኺ እዩ ዋላ ሓንቲ። ኣብቲ ግን ትቃቐረ እስኺ ክንዳ ክንደይ ክንዳ ክንከኣኒ ካባኺ ዝረብሕ ድዩ ከማኺ ዘይረብሕ ድዩ ከዋራዝየልኪ ከምዚ እስኺ ሕጂ እንታይ ትንፀሊ ማለት እዩ። ንኸምኡ እንተዘይኮይኑ እምበር ኣብ ባእሲ ዝኾነ ነገር ባእሲ ክመፅእ ከሎ ዝኾነ ነገር ክመፅእ ከሎ እቲ ሰብ ሕጂ ተዳሚዩ ስለ ዘሎ እቲ ሰብ ሕማቕ ስለ ዝስምዖ ሕጂ ንዓኺ እንታይ እዩ ዝብለኪ? እስኺ ዳ ደይ ከምዚ እዩ ክብለኪ ሕጂ ንዓኺ ኣብ ምንታይ ሕጂ ሰው ትወድቂ? ደይ ከምዚ እዩ እስኺ ደይ ከምዚ እዩ ክብለኪ ንዓኺ የጉየኪ ነቲ ቤተሰብ ክተጉሂ ነቲ እሱ ከዓ ቤተሰቡ ከጉሂ ይኽእል እዩ። ኣብኡታት ኣለ ሕጂ ካብ ካልእ ዜጋ እንተ ደኣ ወሊድካ ግን ማለት ሕጂ ካብ ካልእ ዜጋ ዝወልደ ከሎ ካብ ካልእ ዜጋ ወሊደን ግን እሶም ምሳና ጎረባብትና ኣይኮኑ። ሕጂ ንኣብነት ብዝኾነ ነገር ኣይትራኸብን ኢኻ፣ ብዝኾነ ነገር ኣየልዕልዎን እዮም። ግን እቲ ጠንቂ እንታይ እዩ ዝመፅእ ዘሎ? እቲ ባእሲ እቲ ፅልኢ ስለ ዝመፅእ ዘሎ ናይ ፅልኢ ስለ ዝሕረን ዘሎ እምበሪ ኣነ ትግራዋይ ኣፍቂርኪ ንዓኺ እዩ ዝምልከት። ንዓኺ እንተ ደዋፅኣኪ ኮይኑ ኣነ ምሳይ ክኸይድ እዩ ምሳይ ክነብር እዩ ትብል ኮንኩ እወ ንደቅኺ ግን ፅባሕ ንጎ ኸ ፅቡቕ ትገድፍሎም ዶ? ፅቡቕ ዓብዩ ዶ? ብፅቡቕ ከይነብሩ ዶ? ፅቡቕ ከይስምዖም ዶ? ኣብኡ ኸ ክትሓስቢ ኣለኪ። ናይ ነብስኺ ጥራይ ፍቕሪ ላይፍ ርኢኺ ጥራሕ ክትከዲ የብልክን። እቲ ናትኪ ፍቕሪ ትኸዲ ተኾንኪ ብናይ ደቅኺ እውን ክትግደሲ ኣለኪ ፅባሕ ንጎ። ምክንያቱ ደቅኺ ኸ እንታይ እዮም ክኾኑ ንምሸቱ? እዚ እውን ክትሓስቢ ኣለኪ እምበር ትግራዋይ ብምፍቃር ዋላ ሓንቲ ኣነ ንዓይ ሰብ እዩ ተፍቅርዮ ትኽእሊ ኢኺ ንዓኺ ዝምልከተኪ። ኣነ ትግራዋይ ትምርዖ ዲኻ ደሊኻ ተልክኒ ኣይምርዖን እየ ኣነ። ፀሊኤ ኣይኮንኩን ኣይምርዖን እየ ኣነ ትግራዋይ ኣነ ኤርትራዊት እየ ዝምርዖ። እዚ ናተይ ምርጫ እዩ። ናትኪ ምርጫ ከዓ ትግራዋይ ክትምርዓ ዘለኺ ኣለኺ ምርጫ ከ እሱ ግን ደይፍቀርካ ከወዲ ሃይለ ኣጋጣሚ ኮይኑ ሲ ትግራወይ ኤርትራዊት እንድሕር ደይፍቀርካ ኸ ትግራወይት እንድሕር ኣፍቂርካ እንታይ ትገብር? ኣይ ሓንጎልካ እኮ እዩ ፍቅሪ ዳኣቱ ሓንጎል ሓንጎል ኣይኮነ። ሶሪ ባ ሶሪ፣ እዚኣ ኣይትኾንና። ፍቅሪ ሓንጎል ኣይኮነ፣ ገለ ኣይኮነ፣ ገለ ኣይኮነ፣ ሃንደበታዊ በቃ ፍቅሪ ፍቅሪ ሃንደበት እዩ። ኦኬ፣ ምርጫ ኣይኮነ፣ ገለ ኣይኮነ፣ ዝኾነ ነገር ኣይኮነን። ፍቅሪ በቃ ፍቅሪ እዩ። ኦኬ፣ ብኸመይ ክገልጾ ኣይፈልጠን። እሞ ኣነ ሕጂ እንታይ መስልኪ ምርጫ ናተይ? ኣነ ሓንጎልካ ኣነ እንታይ እየ ዝኸይድ መስልኪ? ዘረባ ኣይኮንኩ ዝኸይድ። ሓንጎልካ እንተ ደኣ ኣሚንካዮ እዚ ክገብር እየ እንተ ደኣ ኢልካ ኢኻ ሰብ ኣፍቂርኒ ንሳ ክተፍቅረኒ ትኽእል እያ ንዓይ። ኣነ ግን ሓንጎለይ ክእዝዞ ኣለኒ ነቲ ፍቅሪ። ከምኡ እንድሕር ሓንጎለይ ኬንካ ከእምኖ ኣለኒ። ክውዳኣልኪ ባፅንሒ ፍሎሪዳ። ሓንጎለይ ከእምኖ ኣለኒ። ኣነ ንዝኾነት ጓል ከፍቅራ ከለኹ እኮ ብሽም ርእየያ ፅቡቕ ተኸዲና ፅቡቕ ተቆኒና ኣይኮንኩን ደፍቅራ። ሓንጎለይ ክእዝዘኒ ኣለዎ። እቲ ሓንጎለይ ሲ ናብቲ ፍቅሪ ናታ ክወድቕ ኣለኒ። ኣነ ግን ኣብኡ ሓንጎልካ ሓንጎለይ ኣውዲቐ ሓንሳብ ኣይፈልጥን። ፅናሕ፣ ሓንሳብ ፅናሕ ሕጂ ወዲ ሃይለ። ሓንጎልካ ኣነ ምህርቲ ጓል፣ ንፍዕቲ ጓል፣ ስማርት ጓል፣ ኮንፊደንስ ዘለዋ፣ ጨጉሪ ዘለዋ፣ መልክዕ ዘለዋ፣ ቁመት ዘለዋ፣ ገለ ከምዚ መሪፅካ ተፍቅር እንድሕር ደኣ ኮንካ እዚ ፍቅሪ ደይኮነ ድሌት ወይ ከዓ ሃነኔታ እዩ። ኦኬ፣ ድሌትካ እዩ በቃ፣ እዚ ድሌትካ እሱ ኢኻ ኮነ ትፈልጥ ዝብለኪ ዘለኻ። ዘለኹ፣ እኔ ኮነ ፍቅሪ ዝብለኪ ግን ዘለኹ። ሓንሳብ ፅናሕ። ፍቅሪ ግን ንደይ ትፈልጦ ሰብ ማለት እዩ። ንደይ ትፈልጦ ዋላ ኢቭን ገፁ ከይረኣኻ፣ ድምፁ ከይሰማዕካ፣ ኣብ ኮመንት ዋላ ድፀሓፈልካ ጥዑም ቃላት ድመገበካ ገለ ኣነ ኣፍቅረካ እየ። ኦኬ፣ እዚ ሕጂ ፍቅሪ ይበሃል። ፈሊጥካ ወይ እውን ሓሲብካ መዝሚዝካ ከምዚ እየ ድደሊ ከምዚ እየ ድደሊ ኢልካ ትኸዶ እዚ ፍቅሪ ኣይኮነን። ኦኬ፣ እዚ ድሌት ናትካ እዩ። በቃ ደሊኻ ኢኻ ትኸዶ ዘለኻ ነቲ ሰብ። ኦማ ሓቲትክኒ እንዲኺ ፍሎሪዳ፣ ኣነ ሕጂ ተተፍቅርሲ እንታይ ምገበርካ በጃኻ ኢልክኒ። ስቕ በል በቃ፣ ሙዚቃ ስምዓና። ኣነ ምስ ተመርዓኹ ምመነንኩ፣ ገዳም ምኸድኩ፣ ገዳም ምኸድኩ ምመነንኩ ምስ ተመርዓኹ። ፍሎሪዳ ሓንሳብ ሚት ግበርያ እታ ደርፊ። ወዲ ግርማይ ዓርገ። ሃይለ። ያ ፍሎሪዳ ናተይ መልሲ። ፍሎሪዳ ንስኹም ዕድሜኹም ወዲእኩም ኢኹም። ሶሪ፣ ሕጂ ናብ ካልእ እዚ ሃራይ ደሓን ዕድመና ወዲና ዲና ይወዳና መጉደፍ ክንነግረኪ ግና ሓንሳብ ክንመኽረኪ። እንታይ መሲልኪ ፍሎሪዳ ሓፍተይ፣ ንስኺ ምናልባሽ እቲ ዝነበረ ጽንኩር ህሞት፣ ጽንኩር ኩነታት ስለ ዘይትፈልጥዮ፣ ፍቕሪ ፍቕሪ እዩ ብልክዕ። ላቭ ኢዝ ዳንጀር ገለ ዝበሃል ምስላታት ኣሎ። ከተፍቅሪ ትኽእሊ ኢኺ። ምሳኺ ኣለኹ፣ ኣብ ጎንኺ ኣለኹ። ፕራውድ ከማን ገብረኪ ኢለኪ ዓንተቦይ። ተረዲእክኒ? ኣይ ላቭ ዩ ሶ ማች ከማን ኢለኪ። ሕጂ እንታይ በዓል ኣነ በዓል ወዲ ሃይለ ግን ንምንታይ ተጋሩ ዘየፍቀርኩም ገለ ኣይትበልና። ንዓና ተጋሩ ኣብ ህይወትና ስምብራት ዝገደፉልና እዮም። ንስኺ ኣነ ይበልኩን። እወ፣ ጽንሒ ሕጂ ክነግረኪ። ንስኺ ምናልባሽ ከምዚ ስምብራት ስለ ዘይብልኪ ሓደ ግዜ ደሓን ሓንቲ ነገር ክነግረኪ። ኤርትራዊት ኣይኮንኩ፣ ጽንሒ ኤርትራዊት ኣይኮንኩ እንዲ ኣነ። ኖ፣ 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 ንስኺ ንእሽተይ ስለ ዝኾንኩ ስምብራት የብልክን፣ ኣይተረዳእክን ክብለኪ። ኖ፣ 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 ኣነ ልዕሌኻ ስምብራት ኣለኒ። ኦኬ፣ እወ፣ ንስኺ ዓባይ ኮንኩ ወላ ኣብኡ ንበሪ። እወ፣ ጽንሒ ክነግረኪ፣ ጽንሒ ክነግረኪ በሊ፣ ጽንሒ ክነግረኪ። ስምብራት ናይ ሃገርን ናይ ፍቕርን ክነግረኪ። ኣብ ሓደ ቦታ ኔርና፣ ትግራዋይ እዩ እቲ ወዲ። ንሕና ከዓ ሙሉእ ስልጣን ስለ ዝነበረና ንተጋሩ ድሌትና ክንገብር፣ እቲ ወዲ ሕልክስክስ ይብል ነይሩ ምሳና። ንሕና ከዓ እንታይ ጌርና? ኣነ በዛ ነብሰይ ኣይተረዳእንን። ስለ ዘይተረዳእኒ ይቐርቦ ነይረ። ደሓር እንታይ ኢሎምኒ፣ ትፈልጥዮ ዲኺ ዋርሳይ፣ እዚ ሰብ ከምዚ ከምዚ ምስ በሉኒ፣ ሪሊ ማለት እዩ። ሕጂ ኣብ ሽዑ ህመት ከምዚ ኤርትራዊ ኮይኑ ሓገዝ ዝደሊ ገለ መሲልና ንቐርቦ ነይርና። ኣፍቂረዮ ነይረ ወላ ኣነ ብፍቕሪ ማለት እዩ። ሪሊ ኣፍቂረዮ። ብዘይ ቀልዓለም ፍቕሪ ኣፍቂረዮ። ከምዚ ኮይ ትግራዋይ ምስ በሉኒ ግን ነታ ዝነበረትኒ ፍቕሪ ስቶፕ ገይረያ። ተጋጊኸ። ኖ፣ ኖ፣ ኣይተጋገኹን። ምኽንያቱ ብጾተይ ከፊለ፣ ኣሕዋተይ ከፊለ፣ ጀጋኑ ከፊለ ዘምጻኽዋ ሃገር ንሱ ንዓይ ምሳይ ብፍቕሪ ክቕጽል ኣነ ፍቓደኛ ኣይኮንኩን። ኣነ ናተይ እየ። ሕጂ ኣነ ክዛረብ ከለኹ ናተይ እየ ዝዛረብ። ንስኺ ድሌትኪ፣ ናትኪ ርድኢት ኣለኪ። ሕጂ ንሕና ብጾት ከፊልና ኢና ብተጋሩ፣ የሕዋት ከፊልና ኢና ብተጋሩ፣ ጀጋኑ ከፊልና ኢና ብተጋሩ። ትግራዋይ ንዓይ ከፍቅረኪ እየ እንድሕር ኢልና ኣይቅበሎን እየ። ወዲ ሃይለ ከምኡ፣ ሰናይ ከምኡ። ንምንታይ ተልክኒ? ኣብቲ እሞኻስ ኣብ ናይ 2000 ዓመተ ምህረት ሲ ደቂ ጋንታይ ኩሎም ተጋሩ ዝወድእዎም ሲ ከምዚ ንዓይ ጅግና መሲሉ ዊን ፈታዊ መሲሉ ዊን ኣፍቃሪ መሲሉ ክቐርበኒ ከሎ ኣይቅበሎን እየ። እቶም ኣሕዋተይ ከ፣ እቶም ብጾተይ ከ፣ እቶም ንሃገር ዋጋ ዝኸፈሉ ከ፣ ስለ ሃገር ተሰውኡ ከ? ኣነ ዋርሳይ፣ ዋርሳይ። ዋርሳይ ኣይትበልኒ። ኣነ ክነግረኪ ትግራዋይ ይብለኪ ኣለኹ። ኣብቲ ሽዑ ህሞት ክምልሰልክባ? እወ፣ ኣፍቂረዮ ዋላ ነይረ እንተኾይነ፣ ፍቕሪ ናይ ግለይ ብፍቕሪ ሃገር ኣይትመንን እዩ። ኣይ ኖው። ክምልሰልካ ሕጂ ዓቕሊ ግበር፣ ኦኬ? ክምልሰልካ ኣነ። ሕጂ እንታይ ክትብልኒ ጸኒሕኪ ንዓይ ዋርሳይ ሓፍተይ? እስኺሲ እቲ ዝነበረ ኩነታት፣ ዝነበረ ህሞት ኣይትፈልጥዮን ኢኺ፣ ካባና ወይ ከኣ ኣብቲ ኩነታት ስለ ዘይነበርኪ ኢልክኒ። ያ፣ ብልክዕ ከምቲ ናትካ ዓይነት ስቅያት ወይ እውን ብዓይነይ ክሳብ ዘይረኣኽዎ፣ ማዕረ ከምቲ ናትኪ ስቅያት ክሓልፍ ኣይክእልን እኸውን፣ ኦኬ? እቲ ትማሊ ንዓኺ ትግራዋይ ድቐተለና፣ ንዓና ትግራዋይ ድሓረደና፣ ትግራዋይ ኩሉ ነገር ድገበረና ከዓኒ ካብ ህዝቢ ወፃእ እሞ ረእዮ። እቲ ብመንግስቲ ወይ እውን በቲኦም ብስርዓት ተመሪሖም ዝኸዱ ነበሩ፣ ንሱ ክቐትለና ከሎ። ሕጂ ንኣብነት ኣነ ብዛዕባ ፊሊ እየ ኣብዚኣ ክዛረበ ክፀኒሕ፣ ብዛዕባ ፊሊ ኢና ክንዛረብ ፀኒሕና። ፊሊሞን እዚ ትግራዋይ ወዲ ሽረ ተረዲእኪ፣ እዚ ሕጂ ኣነስ ኣፍቂረዮ ኣለኹ ድብለኪ ዘለኹ፣ እቲ ትማሊ ንዓኹም ኣቦታቱ ድዩ ኣቦሓጎታቱ ድዩ ንዓና ንኤርትራውያን ዝቐተለ ንሱ ይኮነን። ኦኬ፣ እቲ ህዝቢ ሕጂ ዘሎ እቲ መንእሰይ ወይ እውን እቲ ወለዶ ካልእ ዓይነት ሕብረተሰብ እዩ። እቶም ትማሊ ዝቐትሉ ዝሓርዱ ዝነበሩ ከዓ ካልኦት እዮም። እዚ ክብለኪ ከለኹ ግን ኣነ ከምቲ ኣነ ደለና ኣብ ልዕሊ ተጋሩ ኣረኣእያ ንስኺ ከዓ ልክዕ ከምኡ ሃለዊ ይኮነን። እዚ ናተይ ኣተሓሳስባ እዩ። ኦኬ፣ ኣነ ድብል ዘለኹ ኣነ ሕጂ ልክዕ ከምቶም ኣቦታተይ ኣይኮንኩን። ኦኬ፣ ብዙሕ ነገር ዝተርፈኒ ነቦታተይ ንክመስልሲ ብዙሕ ብዙሕ ነገራት ዝተርፈኒ ኣሎ። ማራ እየ ድኽምቲ ማለት እዩ። እቶም ተጋሩ ከዓ ልክዕ ከምኡ፣ እቶም ትማሊ ኣቦታቶም ብዙሕ ጅግንነት ዝገብሩ ነበሩ ወይ እውን ሰብ ዝቐትሉ ነበሩ ድዮም ገለ ብዙሕ ነገራት ዝፈፀሙ፣ እቲኦም ሕጂ ዘለዉ ወለዶ መንእሰያት ከዓኒ ልክዕ ከምኦም ኣይኮኑ። ብዙሕ ፍልልይ ኣለና። ተረዲእክሎ? ኣነ ከም ፍሎሪዳ ብነብሰይ ማለት እዩ ኣብዚ ሰዓት እዚ ኲናት ኣይደሊ፣ ገለ ይደሊ፣ ገለ ይደሊ፣ ድኾን ነገር ከም ፀገማት ሽግራት ገለ ክሓልፍ ኣይደልን እየ። ድሓለፈ ሓሊፉ። ኣብ ሰዓት እዚ ግን ሃገርካ ሒዝካ ሰላም እየ ድደሊ። ምስ ተጋሩ ይኹን ምስ ኢትዮጵያ። ክነግረኪ ፍሎሪዳ፣ ትማሊ እዚ ፊሊ ትብልዮ ዝነበርኪ ነታ ብጫን ቀያሕን ሒዙ ባንዴራ ሰራዊት ኤርትራ ከምዚ ገይሮም፣ ከምዚ ገይሮም፣ ከምዚ ገይሮም ዝብል ዝነበረ ተኮይኑ ከመይ ጌርኪ ትፈልጥዮ? ማለት? ማለት ሲ ሰራዊት ኤርትራ ሲ ኣብ ትግራይ ጆኖሳይድ ዝፈፀመት ሰራዊት እያ ክብል ነይሩ ተኾነስ ከመይ ጌርኪ ትፈልጥዮ? ያ፣ ፅቡቅ ኣለኺ። ሕጂ እሱ እንታይ ይብል መሲል ናቱ ሓሳብ ኣነ ክረዳእኪ። ኦኬ፣ ናይ ፊላዊ እንታይ መትከሉ ኣነ ክነግረኪ ኣለኹ፣ ብሰራዊት ኤርትራ ዝዛረብ፣ ሰራዊት ኤርትራ ዝፀርፍ፣ ሰራዊት ኤርትራ ዘነውር ወላ ሓንቲ ናይ ፊላዊ ሲ ማርታ፣ ዋርሳይ ፊላዊ መን ምዃኑ ኣነ ክነግረኪ እየ ባዕለይ። እዚ ፊላዊ ሕጋዊ ድብል ትግራዋይ ማለት እዩ። ሕወሓት ንቅድሚት ድብል፣ TDF ንቅድሚት ድብል፣ ኣነ ትግራዋይ። TDF ንቅድሚት ዝብል ደኣ ከመይ ጌርኪ እስኺ ንሰራዊት ኤርትራ ዝፀርፍ ዝነበረ ከመይ ጌርኪ ተፍቅርዮ? ጆኖሳይድ ኣብ ልዕሊ ህዝቢ ትግራይ ተፈፂሙ ደብል ገለገለ ከምኡ ዓይነት ሰብ እዩ እሱ። ኦኬ። ብኸመይ ተፍቅርዮ? ብኸመይ ተፍቅርዮ? ቴንክ ዩ። ብኸመይ የፍቅሮ ኣነ ዶ? እወ። ኣነ ፈታዊት ሃገረይ፣ ፈታዊት ሰራዊተይ፣ ፈታዊት ኩሉ ነገር ስለ ድኾንኩ፣ ንሱ ከዓኒ ብመልክዕ ናቱ ማለት እዩ ፈታዊ ሃገሩ፣ ፈታዊ ሰራዊቱ፣ ፈታዊ ህዝቢ ብምዃኑ ብጣዕሚ የድንቖ ማለት እዩ። እንቋዕ ልሓስብ። ፅንሕ ክነግረኪ ፍሎሪዳ፣ ሰራዊት ክትፈልጥዮ ዶ እስኺ? እፈልጦም ፈረቓ። ከመይ ትፈልጥዮ ሰራዊት? በቃ ሰራዊተይ ጅግና ምዃኑ እፈልጦ። እሞ ይዕምፅ፣ ይዕምፅ ድዩ? ኣይዕምፅን እዩ ፍፁም። ቶ ከመይ ጌርኪ ንፊልሲ፣ ፊልሲ ሰራዊት ኤርትራ ዓማፂ እንዳበልዎ እንዳበለስ ከመይ ተፍቅርዮ? ያ ያ፣ ኦኬ፣ ፅብቕቲ ሕቶ። ሕጂ ፊሊሞን ንዓይ መፅዩ፣ ተረዲእክኒ? ሰራዊት ኤርትራ ሲ ዓማፂ እዩ፣ ሰራዊት ኤርትራ ሲ ከዳዕ፣ ሰራዊት ኤርትራ ሲ ከምዚ ከምዚ ኢሉ እንድሕር ደኣ ኣፀሊምዎ ወይ ከዓ ከምኡ ዓይነት እንድሕር ነጊርኒ ንዓይ ሓቁ ኣሎ። ስለምንታይ እንድሕር ደኣ ኢልክኒ፣ ሕወሓት ወይ እውን እቲ TDF ድበሃል ናቱ መሪሕነት ከምኡ ይስኒቕዎም። ክነግሮም ከሎ ንዑ ወይ እውን ክምህሮም ከሎ ነቶም ህዝቢ፣ ነቶም ሕብረተሰብ ክነግሮም ከሎ፣ በቃ ሰራዊት ኤርትራ እዩ ከምዚ ገይርኩም፣ ባዕሎም ድገብሮ፣ ባዕሎም ንባዕሎም ጀኖሳይድ ዝፈፀምዎ፣ ሰራዊት ኤርትራ ክሒድኩም፣ ሰራዊት ኤርትራ ቀቲልኩም፣ ሰራዊት ኤርትራ ከምዚ ገይርኩም፣ ሰራዊት ኤርትራ ንሞናሊዛ እግራ ቆሪፅዋ ኢሉ ሓሶት ኣብ ዝርእሶም ድተኸሎ ክሳብ ድኾነ፣ ፊሊ መፂ ንዓይ ሰራዊት ኤርትራ ሲ ጆኖሳይድ ኣብ ልዕለይ ፈፂሙ እንተኢሉኒ፣ እወ ሓቅኻ ኣለኻ ፊለ እየ ድብሎ፣ ወላ ሓንቲ ክብሎ ኣይክእልን እየ። ኦኬ፣ ኖ ኢለ ከመይ ጌርካ ሓቅኻ ኣለኻ ትብልዮ? ምኽንያቱ ወላ ኣረዲኤዮ፣ ወላ ማንም ትግራዋይ ኣረዲኤ ወላ ከረድኣኒ ስለ ዘይክእል፣ ኢትስ ኦኬ ኢለ ኣነ ድቕበሎ ድሓልፎ ማለት እዩ። ከመይ ጌርኪ ትቕበልዮ ደኣ ሰራዊትኪ እንዳፀረፈ? እዚ ፀርፊ ኣይኮነን። ኣነ እኮ እብለኪ ኣለኹ፣ እሱ ትግራዋይ ክሳብ ድኾነ ኢለኪ። ንዓይ ኣንፃር ናተይ ክብገስ መሰሉ እዩ። ተረዲእኪ? ንሱ ብትግራውነቱ ክኾርዕ ንዓይ ከማን ማራ ኬፍ እበኒ ማለት እዩ። ማራ ይሕብነኒ። እንቋዕ ለሓሲ ኮነ ኣነ ድብል፣ ኦኬ? ልሒሱ ተድመፀኒ ምፀላእክዎ። ብሰራዊቱ ኮሪዑ፣ ብጅግንነቱ ኮሪዑ እንድሕር መፂኒ ግን፣ ያ ትግራዋይ እንዲ ናይ ግድን ክኾርዕ ኣለዎ። ከምቲ ኣነ ብሰራዊተይ ናይ ክነግረኪ ፍሎሪዳ፣ ኣነ ብሰራዊተይ ክሕበን ከለኹ ሰራዊተይ ሓቀኛ፣ ጅግና፣ ዘይዕምፅ ፋርስ ምዃኑ ፈሊጠ ብኡ ዝሕበን እምበር፣ ሰራዊተይ፣ ፅንሒ ክነግረኪ፣ ፅንሒ፣ ፅንሒ፣ ሰራዊተይ ሰራቒ፣ ሓሳዊ፣ ሎኽመኛ፣ ዓማፂ ምዃኑ እንድሕር ፈሊጠ ብኡ ኣይሕበንን እየ። ኣነ ብሰራዊተይ ክሕበን ከለኹ ሰራዊት ኤርትራ ዲስፕሊን ዘለዎ፣ ጅግና፣ ንሃገሩ ዘውሕስ፣ ወላ ሓንቲ እዚ ትግራይ ዝብልዎ ዘለዎ ዓሚፁ ገለመለ ኣይሰርሕን እዩ። እሱ ስብለኪ ኣለኹ። ኣባኺ ይሰርሕን እዩ ዋርሳይ። እወ ይሰርሕን እዩ። ኣነ ብኸምኡ እየ ዝፈትዎ ሰራዊተይ። ንስኺ ሓንሳብ ዋርሳይ፣ ዋርሳይ፣ ንስኺ ኤርትራዊ ስለ ድኾንኪ ሰራዊት ኤርትራ ከምዚ ተገይሩ እንድሕር ኢሎም ኣባኺ ኣይሰርሕን እዩ። ኣብቲ ትግራዋይ ግን ይሰርሕ። ኦኬ፣ ኣነ ኸዓ እቲ ናተይ ድብሎ ዘለኹ ሰብ ትግራዋይ ክሳብ ዝኾነ ሰራዊት ኤርትራ ከምዚ ተይልኒ። ኣነ ከዓ እብለኩ ኣለኹ፣ ንሰራዊተይ ዝፀርፍ እብለኩ ኣለኹ፣ ንሰራዊተይ ዝፀርፍ፣ ንሰራዊተይ ዳውን ዝገብር እብለኩ ኣለኹ። ዋላ ብፍቕሪ ሕምስ ኢለ ከለኹ፣ ዋላ ብፍቕሪ ክመውት ደልየ ከለኹ፣ ዋላ ብፍቕሪ መዓንጣ ከብደይ ቅርፅ ኢለ ከለኹ እብለኩ ኣለኹ። ንሰራዊተይን ሃገረይን ዝትንክፍ እንድሕር ኮይኑ ፍቕሩ ኣብ መዓኮሩ ይወትፎ። ፅቡቅ ኣለኺ። በቃ። ያ፣ ከምኡ ክትብሊ ትኽእል ኢኻ። ኣነ ከዓ ከም